ሃገር ዘይምውናን። ሕቶ የለ ርእይቶ፣ ወግዒ የለ ባይቶ፣ ንቡር ምስ ተሳእነ፣ እቲ ነውሪ ንቡር ኮነ። ህይወት ከተድሕን ህይወት ትኸፍል፣ መውጽኢ ተናዲ ሕልምኻ ትቐትል። መላመል እናቐበርካ ኣብ መንገዲ፣ ኣሰር ሞት ትገድፈሉ ፈቖዶ ጎዳጉዲ። ናብራ ህውከት ምስ ተኣጉዶ፣ መእሰሪ ከም ዝሰኣነ ማእዶ፣ ኣሕዋት ይበታተኑ ማዕዶ ማዕዶ። ተስፋ ምቑራጽ ኣብ ምስፋኑ፣ እምነት ይጠፍእ ባህሊ ይዓኑ። እቶም ጓሶት ህዝቢ ንርእሳቶም ጓሳ ደልዩ፣ ንንጉስ ምድሪ እዘዙ፣ ግብሪ ጽድቂ ከም ዘይፈልዩ። እንታይ ንኸውን ኣለና ዝብል ይውሕድ፣ ተስፋ ዝተነብሮ ኸኣ ነብሱ ክሕድ። ናይ ምንባር ዘይሓሰበ ክትዛረበሉ መሕፈሪ፣ ሬስኡ ዘሻቕሎ ወለዶ ይፈሪ። ምልክት ጥፍኣት ሃገር እንክትበርስ፣ ነብሰ ጾር ኣብ ማእከል ባሕሪ ትሓርስ። ምልክት ጥፍኣት ሃገር እንክትባድም፣ ምስሉይነት ይበዝሕ ሰብ ካብ ሓቂ ሃድም። ቅትለት ብስብእነት ይዕየር፣ ግዚኡ ዝሃቦ ጅግና ቅየር። ውጹዕ መመሊሱ ውጻዕ፣ ዘርከበ ረግጾ ብኹሉ ይቕጻዕ። ኣደ፣ ኣደ ጉልባባ ቀሊዓ ትልምን፣ ኣሚና ስኢና እታ መርዓት ትምእምን። ጾሩ ምስ ሰኣነ ዝርከቦ፣ ብጓሂ ሓልፍ ሓላል ኣቦ። ካብ ንቡር ትወጽእ እሞ ካብ ናብራ ሰብ፣ ሬሳ ውላድካ ምርካብ ከም ዕድል ይሕሰብ። ሃገር ዘይምውናን ዘስዕቦ ቀውሲ ኣእምሮ፣ ኣብ ሕሉፍ የንብረካ መጻኢ ከይትጅምሮ። ኣብ ዕርቃን ውሽጥኻ ጽባቐ ክትፈጥር፣ ስጋን ሕልናን ይኣቱ ብመዋጥር። ኣብቶም ዘዕቆቡኻ ዕድሜኻ እንተሓለፈ፣ ኣብ ዘይርስትኻ ኣይትልቀብ ኣይትስፈ። ግን ከኣ ብጓይላን ዳንኬራን ስደትካ ክትርስዕ፣ ጽምብል ተብዝሕ ትልሀ ትስዕስዕ። ትደርፍ ድማ ዓደየን ለዘበን እምበር እናበልካ መዋእል ይንበር። ወለዲ ሰይጣናዊ ፈተነ ብዓይኖም እናረኣዩ፣ ደቆም እኳ ከየራኽቡ ናብ ካልኦም ይጎዩ። ደቂ ክልተ ኣሕዋት በበይኑ ዝቋንቋኦም፣ ብምንታይ ይረዳድኡ ኣብቲ እንዳ ዓለቦኦም? ብሓቂኸ ፍቕሪ ወዲ ሓወቦ እንታይ እዩ ንዕኦም? ሓደ ኮራዕ ሓደ ነባዕ እቶም ሰብ ሓደ ጸገም፣ ብዱላት ዝፈላሊ ናይ እንዳመን መርገም። ኣቲ ሳልሳይ ከኣ ዘይከም በዓል ጉዳይ፣ ኣብ ትርፊ ግዜኡ ይኾነሎም ፈራዳይ። ኣለውን ዝሓሸ ንምምሳል ክሳዱ ንምቕናዕ፣ ደሓን ዘሎ ዝመስሎ ብጸገም ሓዉ ዝጸናናዕ። ክትኮኖ ዝግባእ ክንዲ ትመያየጥ፣ ክልተ ውጽዓት ሓድሕድካ ትሻየጥ። ሃገር ዘይምውናን ትብተን ዘርኢ ምድሪ ትኸውን፣ ብጭንቀት ትብላዕ ናይ ዓድን በረኻን ከተካውን። ገለ ደው ይብል ወጽዓ ንምግታእ፣ ገለ ኸኣ ሰንሰለቱ ትሪሩ ብርሑቕ ይግዛእ። ሃገር ዘይምውናን ትሕማቑ፣ ውሑዳት ይትስኡ ብዙሓት ይወድቁ። ሃገር ዘይምውናን ዘስዕቦ ሓደጋ፣ ጥፍኣት ወለዶዩ፣ ጥፍኣት ወዲ ዜጋ።